ፈንቅል ኣብ መድረኽ መቐይሮ ኣብ ትሕቲ ዝብል ቴማ ጽምብል መበል 27 ዝኽሪ ስርሒት ፈንቅል ንምጽምባል ህዝብን ምምሕዳርን ከተማ ባጽዕ ምድላዋት ይገብሩ ኣለዉ። ኣብ ዞባ ሰሜናዊ ቀይሕ ባሕሪ ኣቦ ወንበር ኣወሃዲ ሽማግለ በዓላትን ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጂ ንኤሪና ኣብ ዝሃቦ ሓበሬታ፣ ነቲ ካብ 9 ክሳብ 12 ለካቲት ዝካየድ ዝኽሪ ንምድማቕ ጎደናታት ከተማ ባጽዕ ናይ ምሽላም፣ ኮማዊ መሰናድኦታትን ባህላዊ መደባትን ናይ ምድላው፣ ከምኡውን ናይ ማይን መሬትን ስፖርታዊ ውድድራት ናይ ምክያድ ንጥፈታት ይሰላሰል ከም ዘሎ ገሊጹ። ነጋድያን ስርሒት ፈንቅል እኹል ናይ መጓዓዝያ ኣገልግሎት ንኽረኽቡ ምስ ዝምልከቶም ኣካላት ምርድዳእ ተገይሩ ምህላው ዝጠቐሰ ኣቶ ስራጅ፣ ትካላት ወሃብቲ ኣገልግሎት ኣጋይሸን ብርትዓዊ ዋጋ ንኸአንግዳ እኹል ቀረብ ከም ዝረኽባ ክግበር ምዃኑ ኣነጺሩ። ብዘይካዚ ብምኽንያት እቲ ጽምብል ልዕሊ 8,000 ጉልበት ዝተሳተፎን ብማሽነሪታት ዝተሰነየን ወፈራ ጽሬት ኣብ ዝተፈላለየ ከባቢታት ከተማ ባጽዕ ከም ዝተኻየደ ወኪል ኤሪና ሓቢራ። ከም መቐጸልታ ናይቲ ኣብ ዝተፈላለያ ሃገራት ዝነብሩ ኤርትራውያን ጥምረቶምን ውዳቤኦምን ንምሕያል ዘካይድዎ ንጥፈታት፣ ኣብ ቦሎኛ፣ ሃምቡርግን ካይሮን ዝቕመጡ ኤርትራውያን መኸተኦም ኣብ ሃገራዊ መደባት ዘደንፍዕ ንጥፈታት ከምኡውን ሰሚናራት ኣካይዶም ኣለዉ። ሊድያ ተኽለማርያም ንዘወሃሃደቶ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ኤርትራውያን ነበርቲ ቦሎኛ ኢጣልያ፣ ሃምቡርግ ጀርመንን ካይሮ ምስርን በብወገኖም ንጥፈታት ህዝባዊ ዲፕሎማሲ ኣካይዶም። ኣምባሳደር ኤርትራ ኣብ ኢጣልያ ኣቶ ፍስሃጽዮን ጴጥሮስ ብ29 ጥሪ ንኤርትራውያን ነበርቲ ቦሎኛ ኣብ ዘካየዶ ኣብ ህሉው ኩነታት ሃገር ዘተኮረ ሰሚናር፣ ኣብ ውሽጢ እዚ 25 ዓመታት ናጽነት ንገስጋስ ምዕባለ ኤርትራ ዝዕንቅጹ ተጻብኦታት ንምፍሻል ብህዝብን መንግስትን ዝተኻየዱ ናይ መኸተ ንጥፈታትን ውጽኢቶምን ዝምልከት ዝርዝራዊ መግለጺ ድሕሪ ምቕራብ፣ ኣብ ዝተፈላለየ መዳያት ተመዝጊቡ ዘሎ ዓወታት ናቱ ውጽኢት ምዃኑ ኣብሪሁ። ኣምባሳደር ፍስሃጽዮን ጴጥሮስ ኣስዒቡ፣ ኣብ 2017 ክትግበሩ ተሓንጺጾም ንዘለዉ መደባት ብሓያል ሱታፌ ንምድርዖም ሓላፍነት ኩሉ ሃገራዊ ከም ዝኾነ ኣስሚሩሉ። ብኻልእ ወገን ድማ፣ ኤርትራውያን ነበርቲ ሃምቡርግ ጀርመን ንጥፈታት ህዝባዊ ዲፕሎማሲ ንምሕያል ዝዓለመ ኣኼባ ብ28 ጥሪ ኣቃኒዖም። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ፣ እቲ ዕማም ኣተባባዒ ውጽኢት ስለ ዝተረኽቦ ንምሕያሉ ብዝለዓለ ክስራሕ፣ ቆንስላዊ ንጥፈታት ብመንጽር ኣገዳስነቱ ንህዝቢ ዝህቦ ኣገልግሎት ክሰፍሕ ኣብ ዝብሉን ካልኦትን ዛዕባታት ሰፊሕ መግለጺ ሂቡ። ወኪል ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ መስርሕ ምቕያር ወረቐት መንነት፣ ኣብ ዲፕሎማስያዊ መዳያት ክካየድ ዝጸንሐ ዕማማት፣ ከምኡውን ኣብ ልዕሊ ኤርትራ ተበይኑ ዘሎ ዘይፍትሓውን ዘይሕጋውን እገዳ ክለዓል ዝተኻየደ ንጥፈታት ዕዉት ምንባሩ ብምብራህ፣ ምስ ህሉው ንጥፈታት መኸተ ዝኸይድ ንቕሓት ናይ ምብራኽ ዕማም ተራ ኩሉ ኤርትራዊ ከም ዝሓትት ኣብሪሁ። እዚ ከምዚ ኢሉ እንከሎ፣ ኤርትራ ካብ 26 ጥሪ ክሳብ 10 ለካቲት ኣብ ካይሮ ኣብ ዝካየድ ዘሎ መበል 48 ኣህጉራዊ ምርኢት መጻሕፍቲ ትሳተፍ ኣላ። ኣብዚ ኤርትራ ንመበል ሳልሳይ ግዜኣ ብኤምባሲኣ ኣብ ካይሮ ተወኪላ ትሳተፈሉ ዘላ ምርኢት፣ ካብ ዝተፈላለያ ሃገራት ዝመጹ 850 ኣሕተምትን ኣከፋፈልትን ይሳተፉ ከም ዘለዉ ካብቲ ቦታ ዝበጽሓና ሓበሬታ ኣመልኪቱ። ቤት ጽሕፈት ባህላውን ትምህርታውን ጉዳያት ኤምባሲ ኤርትራ ኣብ ሱዳን ካብ 2003 ኣትሒዙ ኣብ ዝተፈላለየ ከተማታት እታ ሃገር ኣብያተ ትምህርቲ ብምኽፋት ዕዉት መደባት ትምህርቲ የሰላስል ከም ዘሎ ዝፍለጥ እዩ። ዳናይት ገብረሂወት ምስ ሓላፊ እቲ ቤት ጽሕፈት ንዘካየደቶ ቃለ መሕትት ብመልክዕ ጸብጻብ ኣዳልያቶ ኣላ። ቤት ጽሕፈት ባህላውን ትምህርታውን ጉዳያት ኤርትራ ኣብ ሱዳን ብባህልን ክብርታትን ሕብረተሰቦም ዝተመልመሉ ዜጋታት ንምፍራይ ዕዉት መደባት የሰላስል ከም ዘሎ ገሊጹ። ሓላፊ እቲ ቤት ጽሕፈት ኣቶ ቦኽረጼን ሃብተሚካኤል ንኤሪና ኣብ ዝሃቦ ሓበሬታ፣ እቲ ካብ 2003 ዳግም ዝጀመረ ትምህርታውን ባህላውን መደባት ብምውሃድ ኤምባስን ማሕበረ ኮማትን ኣብ ካርቱምን ምብራቓዊ ዞባታት ከሰላን ፖርት ሱዳንን ኣብ 13 ኣብያተ ትምህርቲ ይሰላሰል ከም ዘሎ ሓቢሩ። ክሳብ ሕጂ ኣብ ሰለስተ ናይ ምብራቕ ዞባታት ንጡፍ ዝኾነ ስራሕ ነካይድ ኣለና። ኣብ ዞባ ቀይሕ ባሕሪ፣ እዚ ፖርት ሱዳን ማለት እዩ፣ ዞባ ከሰላ፣ ዞባ ገዳርፍ። እዚ እቲ ስሩዕ ናይ ትምህርቲ መደባት ዝካየደሉ ዘሎ እዩ። ኣብቲ ካልእ ክኸዶ ዘለዎ ብሕጂ ተታሒዙ ዘሎ መደብ ኮይኑ፣ ከም ማሕበራዊ ስነ ፍልጠት፣ ቋንቋ እንግሊዝ፣ ከምዚታት ዝኣመሰለ፣ ብቐጥታ ምስ ካሪክለምናን ምስ ታሪኽ ናይ ዓዶምን ዘላሊ መደባት ኣተኣታቲና ንኸይድ። ኣብተን ሓደስቲ ንጅምረን ዘለና ኣብያተ ትምህርቲ ኸኣ ብልክዕ በቲ ሃገራዊ ካሪክለምና ክጅምራ ከም ዘለወን ኢና ጀማሚርናዮ ዘለና። ዕላማ ምኽፋት እዘን ኣብያተ ትምህርቲ ነቶም ኣብ ዝተፈላለየ መድረኻት ዝተሰዱ ዜጋታት ካብ ባህሎምን ክብርታት ሕብረተሰቦምን ከይረሓቑን ንደቆም እናውረሱን ኣበርክቶኦም ኣብ ሃገራዊ ዕማማት ንምዕዛዝ ምዃኑ ኣቶ ቦኽረጼን ኣብሪሁ። እቲ ሕብረተሰብ ብናይ ሃገሩ መደባት፣ እንተተኻኢሉ እውን ብናይ ሃገሩ ካሪክለም፣ ብቐንዱ ግን በቲ ናይቲ ዓዲ ፕሮግራም ብመደብ ናይቲ ሃገር ደቁ ከምህር ከሎ፣ እቲ ሕብረተሰብ ከኣ ከም ሕብረተሰብ፣ ናይ ትምህርቲ ኤርትራዊ ትካላት ሃልይዎ፣ ደቁ ከምህር ከሎ ሓደ መላግቦ ትፈጥር ኣለኻ ማለት እዩ። እዚ ሕብረተሰብ እዚ ምስ ሃገሩ፣ ምስ መንግስቱ፣ ምስ ኣብ ዓዲ ዘሎ ህዝቢ መላግቦ፣ ዓቢ መላግቦ ትፈጥረሉ ኣለኻ ማለት እዩ። ተራ ኤርትራውያን ስድራ ቤታት ኣብ ምዕዋት ናይቲ መደባት ልዑል ምዃኑ ጠቒሱ ድማ፣ እቲ ናይ ትምህርቲ መደባት ብውህደት ናይ ክልቲኤን ሃገራት ካሪክለማት ከም ዝወሃብ ኣረዲኡ። ባህላዊ ንጥፈታት፣ ስፖርታዊ ንጥፈታት እናካየዱ ንባዕሎም ክጽለዉ፣ ኣብቲ ሕብረተሰብ ከኣ ክጸልዉ ከም ዘለዎም ንምግባር እዚ ተጀማሚሩ ዘሎ እዩ። ኣበርክቶ ናይዘን ማሕበረ ኮማት ሓያል እዩ። ምናልባት ኣብ ዝርዝር ኣቲኻ ብዙሕ ክጥቀስ ይከኣል። ዝገብርኦ ነተን ኣብያተ ትምህርቲ ንምትብባዕ ኢለን ዝገብርኦ ነገራዊ ነገራት ኣሎ። ብዘይካቲ ናይ ሓፈሻዊ ናይ ሞራላዊ ምትብባዕ። ኣብ መወዳእታ ኣቶ ቦኽረጼን ምስፋሕ ኣገልግሎት ትምህርቲ ከምኡውን ምሕያል ንጥፈታት ባህልን ስፖርትን ካብ ቀንዲ ናይ መጻኢ መደባቶም ምዃኑ ገሊጹ። ኣብዘን ኣብ ዝተፈላለያ ከተማታት ሱዳን ዝተደኮነ 13 ኣብያተ ትምህርቲ ኣስታት 4000 ተምሃሮ ኣለዉ። ማሕበር ወለንታውያን ለገስቲ ደም ኣብ ዞባ ደቡባዊ ቀይሕ ባሕሪ ውዳቤኡን ንጥፈታቱን ንምስፋሕ ሓያል ጻዕሪ የካይድ ከም ዘሎ ገሊጹ። ኣቦ ወንበር ናይቲ ማሕበር ኣቶ ገዓስ ኣሕመድ ኣብ ከተማ ዓሰብ ምስ መራሕቲ ሃይማኖትን ሓለፍቲ ማሕበራትን ኣብ ዝገበሮ ርክብ፣ ማሕበሮም ካብ ዝምስረት ሓደ ዓመት ጥራይ ኣቑጺሩ እኳ እንተሎ፣ ንቕሓት ምልጋስ ደም ንምስራጽ ኣተባባዒ ስራሕ ከም ዝዓመመ ጠቒሱ፣ ነቲ ኣብ ከተማ ዓሰብ ዝተሓጽረ መደባቱ ንምስፋሕ ይሰርሕ ከም ዘሎ ኣብሪሁ። ኣብ ተምሃሮን መንእሰያትን ዝተኻየዱ ሰፋሕቲ ጎስጓሳት ኣብ ምሕያል ማሕበር ዓቢ ተራ ከም ዝነበሮም ብምግላጽ ድማ፣ ንዝተፈላለየ ቀጸላ ሕብረተሰብ ዝሓቁፍ ብጉጅለታት ዝተወደበ ኣባልነት ንምርግጋጽ ዝጀመሮ ጻዕሪ ጽቡቕ ይግስግስ ከም ዘሎ ሓቢሩ። ኣብ ዓዲ ተከሌዛን ንኣርባዕተ ኣዋርሕ ብሞያ ዝሰልጠኑ 26 መንእሰያት ተመሪቖም። እቲ ብክልሰ ሓሳብን ግብርን ዝተዋህበ ስልጠና፣ ምውዳድ ቆጸርቲ ማለት ኮንታተረ፣ ምዝርጋሕ ኤሌክትሪሲቲ ኣብ ኣባይቲ፣ ምስራሕ መጎጎ ምድጃታትን ከምኡውን ምትካል መሳርሒታት ጸሓያዊ ጸዓት ዘጠቓለለ እዩ። ኣብቲ ናይ ምምራቕ ስነ ስርዓት ሓላፊ ሃማመተኤ ዞባ ዓንሰባ ኣቶ ኣዛዚ በረኸትኣብ፣ መንእሰያት ተጣጢሕሎም ንዘሎ ዕድላት ትምህርትን ሞያን ብግቡእ ብምጥቃም ህይወቶምን ከባቢኦምን ንምምዕባል ክጽዕሩ ኣዘኻኺሩ። ሓላፊት ቤት ጽሕፈት ሃማመተኤ ኣብ ንኡስ ዞባ ዓዲ ተከሌዛን መንእሰይ ሄለን ተወልደብርሃን ድማ፣ ብቑዕ ትምህርትን ሞያን ዝቐሰመን ዝዓጠቐን መንእሰይ ብንቕሓት ምስ ዝሰርሓሉ ዝህልዎ ኣበርክቶ ቀሊል ከም ዘይኮነ ብምሕባር፣ ተመረቕቲ ንዝተማህርዎ ሞያ ብግብሪ